ሻሎም ሻሎም ቤተሰብ እግዚአብሔር አምላኽ ከመይ ጸኒሕኩም ሰላምን ጸጋን ናይ ክርስቶስ ምስ ኩልኹም እዩ። ሎሚ ድማ ከመይ ጌርና ብጎይታ ንሕጎስ ዝብል ሓደ ነጥቢ ክንርኢ ኢና። ካብቲ ሓደ ኣዚና ኩሉ ግዜ ኩሉ ሰዓት ብጎይታ ክንሕጎስ ድሕግዘና ኩሉ ግዜ እግዚአብሔር ዘይልወጥ ኣምላኽ ምዃኑ ምሕሳብ እዩ። እዚ ብጎይታ ኩሉ ሰዓት ድሕጉሰና ኣምላኽ ዘይልወጥ ምዃኑ እዩ። ኩነታት ስለ ዘይልወጥ ኣይኮነን፣ ነገር ስለ ዘይልወጥ ኣይኮነን። ነገር ግን እቲ ነምልኾ ኣምላኽ ግን ኣብቲ ድተቐየረ ኩነታት ኣይቅየርን እዩ። ኣብ ድኻምና ኣይቅየርን እዩ፣ ኣብ ብርትዕና ኣይቅየርን እዩ። ንሱ ህያው ኮይኑ ንዘለኣለም ዝነብር ኣምላኽ እዩ። መጽሓፍ ቅዱስ ክዛረብ ከሎ ያዕቆብ ምዕራፍ 1:17 ከምዚ ዝብል ቃል ኣሎ። ምሉእ ውህበት ጽቡቕ ውህበት ኢሉ ምሉእ ውህበትን ካብ ላዕሊ ካብቲ ለውጢ ወይስ መምለላት ጽላሎት ዘይብሉ ኣቦ ብርሃናት እዩ ዝወርድ። ሪኢኹም ጽቡቕ ውህበት ምሉእ ውህበት ካብ እግዚኣብሔር ናብ ህይወትና መምጽኡ ኣይቅየርን እዩ። ኣምላኽ ነዚ ነገር እዚ እግዚኣብሔር ንዓና ሰናይ ምዃኑ ኣይቅየርን እዩ። እግዚኣብሔር ንዓና በዓል ጽቡቕ ግብሪ ምዃኑ ኣይቅየርን እዩ። መጽሓፍ ቅዱስ ክዛረብ ከሎ ከምኡ ኢሉ ኣሎ ኣብ ሚልክያስ ምዕራፍ 3:6 ኣነ እግዚኣብሔር ኣይልወጥን እሞ ኢሉ ኣቱም ደቂ ያዕቆብ ስለዚ ኣይጠፋእኩምን ኢሉ። ክብርና ኣምላኽ ይኹን። ርኢኹም ብሩኻት ክንደይ ግዜ ወዲቕና፣ ክንደይ ግዜ ተዓንቂፍና፣ ክንደይ ግዜ ባላሽና፣ ክሳብ ሕጂ ዘይምጥፋእና ምኽንያት ግን እግዚኣብሔር ዘይልወጥ ስለ ዝኾነ እዩ። ስለዚ ኣብቲ ጉዳይኩም ድልወጠኩም፣ ኣብቲ ነገራት ድልወጠኩም ግዜ ኣብኡ ነቲ ዘይልወጥ ኣምላኽ ሕሰቦ እሞ ክትሕጎሱ ኢኹም። ኣብኡ እግዚኣብሔር ፍቕሪ ንዓኹም ኣይልወጥን እዩ፣ ምሕረቱ ኣይልወጥን እዩ፣ ጸጉኡ ኣይልወጥን እዩ። ንሱ ከምቲ ትማሊ ጸጋ ደብዝሐልኩም ሕጂ እውን ጸጋ ከብዝሐልኩም እዩ። ትማሊ ሎሚ ንዘለኣለም ንሱ እዩ፣ ኣይቅየርን እዩ። ትማሊ ረድኤት እንተይልኩም ሕጂ እውን ኣብ ዘለኹሞ ጉዳይ ረድኤትኩም እግዚኣብሔር። ትማሊ ኣድሒኑን እንተይልኩም ሕጂ እውን ኣድሓኒኹም እግዚኣብሔር። ምክንያቱ እግዚኣብሔር ኣምላኽ ዘይልወጥ ኣምላኽ እዩ። ስለዚ ኣብቲ ኩሉ ተሓልፍዎ ጎደና ናይ እግዚኣብሔር ዘይምልዋጡ እናሓሰብኩም ብጎይታ ባህ ይበልኩም። ዘይምልዋጡ ብዳሓሰብኩምሞ መጠን ንነገራት ዘለውጥ ጸጋ ኣምላኽ ክትረኽቡ ክጅምሩ ኢኹም። ኣምላኽ ኣይልወጥን እሞ በዛ ኣምላኽ እዚ ኩሉ ሰዕ ተሓጎሱ። ሻሎም